سلام كبرات تخاتلتي داسني اكسترا نلومي 19 سنة كلتشحن عيسران سلستنا باستدالة وزيناتات من قد اير ايتيوبيا بيرتراز اقبول على $2 مليون كان قاسقاس كم زي كآل محبارو جرمن ايرتراوين سدتنياتات زملكات زحالة فوسانة كابقماقم بحر ليبيا دحينهم زلو ايرتراوين زملكات زوات ازينا او دبات ايتيوبيان سودان تعاقيتهم زلو ايرتراوين زملكات زلو حابريتا امباسادر تشاينا بايتيوبيا ناب تقراي عودت يقبر مهلاون انتون بلينكن مس تشايناو مزن اوزو قبر الزرب زملكات زوات ازينا كالنزل تقالك خونيو ابزا چانل دمنا وتر تخاتاتلتن مخان سبسكرايب كتقبرون نتناي دول ملكت كتوقون بخبري يعدمكم من قد اير ايتيوبيا بسنكتي ايرترا نيجيريان زلون حصرت باطيرا دولار ابتن هاجرات زرخو باتاوي نابي ايتيوبيا مملاس تشغيرو كم زله تغاليصو ات من قد اير ابزوان اب ايرترا 2.5 مليون زي تملسه كم زلو خغلص انكلو اب نيجيريا دما 8 مليون زي تملسه اتاو كم زلو غاليصو من قد اير ايتيوبيا ناب ايرترا نخلت 10 عامتات اغلغلوت دحر مقراصو قدمي 4 عامتات ناب ايرترا زغبر برراتات داغماي جميريو ابزوان كا من قد اير ايتيوبيا ناب ايرترا معلتاوي كاب كسب سلسته برراتات زكايد كونت خونه بسنكتي ابي ايرترا زلو حصرت باطيرا دولار غنا اتي ابي ايرترا كمشط تيكيت زرخو اتاويتات نابي ايتيوبيا نممصو تصقيم مهلاو حبيرو وانا اكايد سرح منقد ايتيوبيا مسفنتاسو نيتيوبيويت مع كان زينا زر ريبورتر ابزهبو حبريتا ايرترا منقد ايتيوبيا كتكفلو تخل ناي وصاي باطيرا يغود لاي دحر مبال باطيرا ايرترا ابي ايتيوبيا كنتقملو سلازي نخل ناب دولار قيركم هابونا ينلنيوم ايرترا غن دولار يبليني اتبل بمبال اتزلو ناي وصاي شرف حصرت يغليصو بتمسسالي اب نيجيريا لكع كم تاب ايرترا غاطيم زلو منقد ايتيوبيا ناي تيكيت اتاويتاتو نمركب تصقيمو كم زلو غليصو مسرت منقد ايتيوبيا وصيو زل حبريتا دما نيجيريا ابتا هاجر كاب ناي تيكيت مشطا زترخبه لعل 8 مليون زبصح مخسب منقد ايتيوبيا كتكفلو كم زي كالت زلا يحبيرو ات منقد اير نيجيريا ناي وصاي باطيرا مالت دولار حصرت سلازلوا منقد ايتيوبيا اتاويتاتو ابتا هاجر ناب دولار كقيرو تصقيم مهلاوي غليصو كم زفلت نيجيريا اتاويتات منقد اير ايتيوبيا طراي زيكونه ناي كالوت منقد ايرات اتاويتاتو تدميرو بدمر 812 مليون زي تخفله اتاويتات ناي تيكيتيا اب هاجرا تعاقي تزركب اسبانياوي زي منقساو ناي قبر سناي تكال زخونه اوبن ارمس بقدم 17 سنه كلتشحن عيسران سلستن عيسران حموشتن دق انستيون 3 عامت زعد ميو قلعان زركبهم زبزحو ايرتراويان زخونه 117 سدتنياتات كبقماقم بحر ليبيا كم زد حانه تغليصو اتيبت اسبانياوي زي منقساو ناي قبر سناي تكال استفصم ناي هيوت ادحن مسرح كبقماقم بحر ليبيا من 30 كيلومتر رحقت كم استفصم كغلص انكلو اتم زبزحو ايرتراويان مخانم زتغلصو سدتنياتات اب ليبيا كاب حنتي اب قماقم بحر تركب سبراتا اتبال كتما بليت تبقيسم نقل ساعات دحر مقعزم يم ترغيبم زلو اتا اسبانياويت ناي قبر سناي تكال نتم زبزحو ايرتراويان مخانم زتغلصو زدحنتم 117 زبزحو سدتنياتات نابتا اوبن ارمس تبال عباي مركبه اقعزاتهم كم زلا خدغلص انكلا نابي كتب صحم مخانا زرزر حبيرتا دما كتزرغح مخانا حبيرا زلا بامباسادر ريبابليك تشاينا بإثيوبيا زوهو زيان زمرح منقستاويان حلفتي امباسن امرر حاز التفلاليا كوبانيتا تشاينا زكاته تقجل الاخ ناب تግራይ مقله كم زبصح تغليصو نتي امباسادر تشاينا بإثيوبيا زمرح قجل الاخ اب تግራይ مقله استقبله غيزياو بريزيدنت غيزياو محدار كلل تግራይ ጌታቸው ረዳ መንግስት ቻይና ኣብ ጎን ህዝብ ትግራይ ኮይኑ ስምዕ ፕሪቶሪያ ንኽትግበር ዝገብሮ ዘሎ ጻዕሪ ብምስጋን ቻይና ኣብ ዳግመ ህንጸት ትግራይ ግድኣ ከም እትጻወት ዘለዎም እምነት ገሊጹ ኩባንያታ ቻይና ናብ ስርሖም ክምለሱ በአና ወገን زكالنا كنغبرينا زبله ጌታቸው ረዳ መንግስት ኤርትራ ሕጆን ካብ ዝተፈላልዩ ግዛኣታት ትግራይ አይወፅን እዚ መፍትሕ ክርከብ ምስ መንግስት ኢትዮጵያ ንሰርሓልና ቻይና ድማ ኣብዚ ጉዳይ በትኹረት በመስራሕ ውዕል ፕሪቶሪያ በመልኡልነት ንኽትግበር ንኽትሰርሕ ጻውዒት ኣቕሪቡ ጌታቸው ረዳ ብትረክብ ቀፂሉ ከም ትግራይ ዳግመ ህንጸት ዘድልዮ ክልል ኣብ ኢትዮጵያ የለን ክብል እንከሎ ቻይና ኣብ ትግራይ ደገፍ ንምግባር ዘሎ ምንቅስቓስ ቀዳማይ ምዃኑን ኩባንያታት ቻይና ደጊሞም ኣብ ትግራይ ስርሖም ክቆጽሉ ብምጽዋዕ እቲ ክልላዊ መንግስት ዝከኣሉ ኩሉ ደገፍ ክገብር ምዃኑ ድማ ኣረጋጊጹ وعل بريتوريا بملؤنت نختكبر بفلاي تمازابل تግራይ ናብ መረበቶም ክምለሱን ገለ ክፈላት ትግራይ ሒዘሎ መንግስት ኤርትራን መሬት ትግራይ ለቕኽወጽ ኣብ ዝግበር ጻዕሪ ቻይና ግድኣ ከተበርከት ድማ ጻውዒት ኣቕሪቦ ኣምባሳደር ቻይና በኢትዮጵያ ዚሆ ዚያን ኣምባሳደር ካብ ዝኸውን ዝናብ ትግራይ ዝገብሮ ዘሎ መብጻሕ ቀዳማይ ዕዶቶ ምዃኑ በመግላጽ እዚ ዕደት ቻይና ኣብ ዳግመ ህንጸት ትግራይ ከተበርከቶ ትኽእል ነገር ንምርዳእ ዝሕግዝ ኢሉ እቲ ኣምባሳደር ቻይና $8 ቢልዮን ዝግመት ወፍሪ ኣብ ኢትዮጵያ ከም እትገብር በመግላጽ ኣብ ዳግመ
ህንጸትን ምረጋጽ ሰላምን ኢትዮጵያን በትኩረት ከምትሰርሕ ድማ አረድዮ ብፍሉይ ቻይና ኣብ ዳግመ ህንጸት ትግራይ ገዳኣ ከምትበርከት ዝገለጸት ኣምባሳደር ነዚ ናብ ተግባር ዝቕየር ጉጅለ ናብ ትግራይ ኣብ ቀረባ እዋን ከም ዝመጽእ ወንገሊጹ እዚ ኣምባሳደር ቻይና ኣብ ኢትዮጵያ ዝመርሖ ጉጅለ በተወሳኺ ካብ መቐለ ወጻኢ ናብ ሽረን ኣኽሱምን እውን ዕዶት ከም ዝገበረ ተገሊጹ መንግስት ጀርመን ኤርትራውያን ስደተኛታት ንመገሻን ካልእ ጉዳያትን ብዝምልከት ካብ ኤምባሲ ኤርትራ ፓስፖርቲ ምስክር ዕለተ ልደትን ካልእ ሰነዳትን ከውፅእ ዘገድድ ሕጊ ክስርዝ ንዝሓለፈ ውሳነ ብመልኣት ኣብ ግብሪ ከውዕል ምዃኑ ታዝ ዝተባሃለ መርበብ ሓበሬታ ገሊጹ እቲ ውሳነ ኣብ ጥቅምቲ 2022 ብቤት ፍርዲ ፌደራላዊ ምምሕዳር ጀርመን ከም ዝተዋሃበ ዝሓበረት ታዝ ዛጊት ኣብ ግብሪ ብዘይምውዓሉ ኣብ ጀርመን ፖለቲካዊ ዕቑባ ዝተዋሃቦም ኤርትራውያን ናብ ኤምባሲ ኤርትራ ብምኻድ ፓስፖርት ከውፅኡ መጽንሖም ጠቒሱ መሰረት ውዕል ጀኔቫ ሓንቲ ሃገር ንሓደ ሰብ ፖለቲካዊ ዕቑባ እንተሂባቶ ናይ መገሻ ሰነድ ክትዳልወሉ ግዴታ ኣለዋ ውዕል ጀኔቫ ኣብ ርእሲ እዚ ዕቑባ ዝሓተተ ሰብ ናብ ኤምባሲ ሃገሩ ክኣቱን ፓስፖርት ክረክብን ዝኽእል እንተኾይኑ ናይ ዕቑባ መሰሉ ከም ዝስረዝ ዘመልክት እንተኾነ መንግስቲ ጀርመን ዕቑባ ንዝሃቦም ኤርትራውያን ካብ ኤምባሲ ኤርትራ ፓስፖርትን ካልእ ሰነዳትን ከምፅኡ ክሓቶም ከም ዝጸንሐ ይፍለጥ ኣፈኛ ሚኒስትሪ ውሽጣዊ ጉዳያት ጀርመን መሐመድ ኣጣ እቲ ትግባር ብስሩዕን ኣብ መላእ ጀርመንን ክካየድ ዘኽእሎ እማመታት የቕርቡ ምህላዎም እቲ መርበብ ዜና ኣረጋጊጹ እቲ ዓመቱ ቀሪቡ ዘሎ ውሳነ በዝተበጊስዎ ዘሎ መስርሕ እንተቐጺሉ ኣብ ውሽጢ 8 ኣዋርሕ ኣብ መላእ ፌደሬሽን ጀርመን ኣብ ግብሪ ክውዕል ትጽቢት ይግበረሉ እዚ ማለት ከዓ ኤርትራውያን ስደተኛታት ኣብ ጀርመን ናይ መገሻ ሰነዳት ወይ ፓስፖርት ንምውጻእ ናብ ኤምባሲ ኤርትራ ምኻድ ኣይከድልዮምን ማለት እዩ ኣብ ሃገረ ሱዳን ካብ ዝርከብ ኩናት ሃዲሞም ናብ ኢትዮጵያ ዘምርሑ ኤርትራውያን ስደተኛታት ኣብ ደቡብ ኢትዮጵያ መተማ ኣብ ሽግር ወዲቖም ከም ዘለዉ ተገሊጹ ብመሰረቱ ወፂ ዘሎ ሓበሬታ እቶም ናብ ኢትዮጵያ ዘምርሑ ኤርትራውያን ስደተኛታት ኣብ መተማ ብዝርከቡ ሓይልታት ጸጥታ ኢትዮጵያ ናብ ዝተፈላለየ ማዓስከራት ስደተኛታት ከም ዝሰጋገሩ ክግበሩ ሕቶታት እኳ እንተቐረበ እቶም ኤርትራውያን ስደተኛታት ግና ከምቶም መማጽቶም ዝኾኑ ሱዳናውያን ናብ ዝደለይዎ ብድልየቶም ክኸዱ ክፍቀደሎም ድሕሪ ምሕታቶም ኣብ ዝወን ፍታሕ ከይረኸቡ ኣብ ሽግር ከም ዘለዉ ተገሊጹ ከም ዝፍለጥ ምስቶም ኤርትራውያን በቲ ዶብ ዝኣተው ሱዳናውያን ሕጋዊ ወራቐቶም ድሕሪ ምርኣዮም በቐጥታ ናብ ዝደለይዎ ክኸዱ ይፍቀደሎም ከም ዘሎን መብዛሕትኦም ድማ ናብ ኣዲስ ኣበባ የምርሑ ከም ዘለውን ዝግለጽ ኮይኑ እቶም ኣባላት ጸጥታ ናይ ኢትዮጵያ ግና ነቶም ኣብኡ ተዓጊቶም ዘለዉ ኤርትራውያን ስደተኛታት ነብቲ ኣብ ከባቢ ጎንደር ኣብ ደባት ዝርከብ ኣለምዋጭ ተባሂሉ ዝፍለጥ ማዓስከር ስደተኛታት ከሰጋግርዎም ይደልዩ ከም ዘለዉ ተገሊጹ ይኹን እምበር ካብቶም ኣብኡ ተዓጊቶም ዘለዉ ኤርትራውያን ዝተረኽበ ሓበሬታ ከም ዘንጽሮ መብዛሕትኦም ምስ ኣብ ኣዲስ ኣበባ ዝነብሩ ኣባላት ስድራ ቤቶም ክራኸቡ ድሌት ዘለዎም ብምዃኖም ናብ ማዓስከራት ስደተኛታት ክኸዱ ከም ዘይደልዩን ክሓልፉ ክፍቀደሎምን ይሓቱ ምህላዎምን እዮም ዝገልጹ ነዚ ናይዞም ኣብ መተማ ዝርከቡ ኤርትራውያን ስደተኛታት ሽግር ናብ ርብሕኦም ከውዕሉ ዝህቅኑ ዘለዉ ዘይሕጋውያን ኣሰጋገርቲ ደቂ ሰባት ድማ ነዞም ኤርትራውያን ስደተኛታት ናብ ኣዲስ ኣበባ ብዘይሕጋዊ መንገዲ ክነብጽሓኩም ንኽእል ኢና ብምባል ክሳብ $2,000 ይሓቱ ምህላዎም ተገሊጹ ናብ ቻይና መብጻሕ ዘካይድ ዘሎ ሚኒስትር ወጻኢ ጉዳያት ሕቡራት መንግስታት ኣሜሪካ አንቶኒ ብሊንከን ምስ ቻይናዊ መዘንኡ ግልጽ ዝኾነ ዝርርብ ከም ዘካየደ ገሊጹ አንቶኒ ብሊንከን ምስ ቻይናዊ መዘንኡ ኣብ ዝገበሮ ዝርርብ ዲፕሎማስያዊ ዝምድናን ክፉት መስመራት ርክብን ምሕላው ከም ዘድልያ ኣስሚሩሎ ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን ምስ ሰበስልጣን ቻይና ንኽልተ መዓልታት ዝጸንሕ ዝርርብ ንምክያድ እዩ ትማሊ ናብ ቤጂንግ ዝኣተወ እዚ ጉዕዞ አንቶኒ ብሊንከን ድሕሪ 5 ዓመታት ብዲፕሎማስኛ ኣሜሪካ ናብ ቻይና ዝግበር ዘሎ ናይ መጀመርታ ጉዕዞ እዩ አንቶኒ ብሊንከን ነዚ ጉዕዞ ቅድሚ 5 ወርሒ ኣብ ግብሪ ከውዕሎ መደብ እኳ እንተነበረ ናይ ስለያ ዝተባሃለት ዓባይ ቻይናዊት ባሎን ኣብ ሰማያት ኣሜሪካ ምስ ተረኣየት ግን መገሽኡ ከም ዝሰረዘ ይዝከር ሰበስልጣን ኣሜሪካ ቅድሚ መገሻ ብሊንከን ቀንዲ ዕላማ ጉዕዞ ብሊንከን ነቲ ድሮ ተሃስዩ ዘሎ ዝምድና ኣሜሪካን ቻይና ንምርግጋእ ምዃኑ ገሊፆም እዮም ሚኒስትር ጉዳያት ወጻኢ ቻይና ቺንጋንግ ብወገኑ ሃገሩ ምስ ኣሜሪካ ርጉእን ሃናፅን ዝምድና ንምስራት ድሌት ከም ዘለዋ ገሊጹሎ ክልቲኦም ሚኒስትራት ጉዳያት ወጻኢ ድሕሪ ምዝራቦም ሚኒስትር ጉዳያት ወጻኢ ቻይና ንዑደት ዋሽንግተን ዲሲ ክመጽእ ተሰማሚዑሎ አንቶኒ ብሊንከን ኣብ ዝዕደቱ ካብ ዝነበሩ ኣጀንዳታት ሓደ ጉዳይ ታይዋን ምዃኑ እውን ኣመልኪቱ እዩ ከም ዝፍለጥ ቻይና ታይዋን ኣካል ግዛኣተያ ትብል እኳ እንተኾነት እታ ናይ ገዛእ ርእሳ ቅዋም ዘለዋ ብዲሞክራሲያዊ ኣገባብ ዝተመርጹ መራሕቲ ዘለዋን ካብ 300,000 ዘይውሕድ ሰራዊት ዘለዋ ታይዋንን ግና ብደረጃ ዓለም ዝኾነ ኣፍልጦ ዝሃበታ ሃገር እኳ እንተዘየላ ንነፍሳ ከም ልኡላዊት ሃገር እትቆጽራ ኮይና ናይ ኣሜሪካ ሓያል ደገፍ እውን ዘለዋ እያ ቅድሚ ኣዋርሕ ፕሬዚደንት ኣሜሪካ ጆ ባይደን ታይዋን ብቻይና እንተዳ መጥቃዕቲ ወሪድዋ ኣሜሪካ ንታይዋን ክትከላኸለለያ ኢሉ ነይሩ እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም